ዘለኹሙ ሰላምታና ኣብዝ ዘለኹሙ ናባኻትኩም ይብፃሕ። ክቡራት ተኸታተልትና ዜናታት ስፖርት ሒዝና ቀሪብና ኣለና። ምክትታልኩም ብኣኽብሮት ንዕድም። ሞሪኖን ተጻወቱን ሕቆን ከብድን ይኾኑ ለው ተባሂሉ ናይ ቅድማ ከፋፋሊ ቸልሲ ዝነበረ ስቲቭ ሳይድዌል ተጻወቲ ቶተንሃምን ሞሪኖን ክዋሃዱ ኣይከኣሉን ዘለው ክብል ርእይቱ እሂቡ። እቲ ወዲ 38 ዓመታ ስዒቡ ንሱ ኣብ ትሕቲ ኣላይነት ሞሪኖ ምስ ቸልሲ ክጻወትን ከሎ ኩሎም ተጻወቲ ቸልሲ ምስ ሞሪኖ ጽቡቕ ውህደትን ስምምዕን ከም ዝነበሮም ጠቒሱ፣ ተጻወቲ ቶተንሃም ግና ምስ ሞሪኖ ዳርጋ ናብ ሕቆን ከብድን ገጾም ይግስግሱ ከም ዘለው ኣረዲኡ። ብሓሙስ ምሸት ኣብ ዝተኻየደ ግጥም ፕሪምየር ሊግ ኣብ መንጎ ክለባት ቸልሲን ቶተንሃምን ቸልሲ ኣብ ልዕልታ ሴሜን ለንደናዊት ክለብ ሓደ ኣባዶ ተዓዊታ ክትወፅእ ምኽኣላ ንሓድሽ ኣሰልጣኒ ቶማስ ቱሸል ዓብ ሞራልን ኒሕን ክረክብ ሓጊዝዎ እዩ። ቸልሲ ተዓዊታ ክትወፅእ ዝኽኣለ ድማ ናይ ቶተንሃም ወዲ 27 ዓመት እንግሊዛዊ ኤሪክ ዳየር ኣብ ልዕሊ ወዲ 25 ዓመት ጀርመናዊ ኣጥቃዒ ቸልሲ ቲሞ ቨርነር ብዝፈፀሞ በደል ብቕላዕ መቕፃዕቲዩ ጆርጂንዮ ኣመዝጊቧ። ኣብዚ ናይ ዚ ወቅቲ ፀወታ ፕሪምየር ሊግ ኣከታቲሉ ሰለስተ ግዜ ስዕረት ቀሚሱ ዘሎ ኣሰልጣኒ ቶተንሃም ጆዜ መሪኖ ካብታ ብ47 ነጥቢ መሪሕነት ሒዛ ዘላ ማንቸስተር ሲቲ ብ14 ነጥቢ ድሒሩ ናብ ሻምናይ ደረጃ ኣንቆልቂሉ ብምህላዉ ኣብዘይተደለየ ምንፅርፃር ኣትዩ ከም ዘሎ እዩ ዝግለፅ ዘሎ። ካብ ዝተበጊሱ ድማ ኣብዚ ግዜ እዚ ተንታን ስፖርት ዘሎን ናይ ቅድም ተፃዋታይ ሞሪኖ ዝነበረን ስቲቭ ሳይድዌል ተፃወቲ ቶተንሃም ትእዛዝን መምርሕን ሞሪኖ ኣብ ምትግባር ይፅገሙ ስለ ዘለዉ ከም ቀደሞም ነቲ ክስዕሩ ዘኽእሎም መንፈስ እናጥፍእዎ ይመፁ ከም ዘለዎ ኣብሪሁ። እቲ ኣብ 2007 ኣብ ትሕቲ ሞሪኖ ንሰለስተ ኣዋርሕ ዝተፃወተ ስቲቭ ወሲኹ ጆዜ መሪኖ ኣብ ምክልኻል ዝኣምን ኣሰልጣን እዩ። ፐፕ ጓርዲዮላን የርገን ክሎብን ድማ ንቅድሚት እናደፍኡ ኣብ ምጥቃዕ ዝኣምኑ ኣሰልጠንቲኦም። ስለዚ ተፃወቲ ቶተንሃም ክዕወቱ እንተደኣ ኮይኖም ነዚ ናይ ሞሪኖ ባህሪ ከፅንዕዎ እዩ ዘለዎም። እንተዘይኮይኑ ቶተንሃም ሓንቲ ካብተን 4 ቀዳሞት ክለባት ፕሪምየር ሊግ ብምዃን ነዚ ፀወታ ኣይክትዛዝሞን እያ ክብል ምኽሩ ለጊሱ። እዚ ከምዚ ኢሉ እንከሎ ሓደ ጋዜጠኛ ብዙሓት ሰባት ጋሬዝ ቤል ናብ ሜዳ ክወርድ እዮም ዝፅበዩ፣ እንተኾነ ንምንታይ ኻ ንጋሬዝ ቤል ኣብ ፀወታ ዘየሰለፍካዮ ክብል ንሞሪኖ ምስ ሓተቶ፣ ሞሪኖ ቅሩብ ድሕሪ ምስትንፋስ ኣነ ዝከኣለኒ ይገብር ኣለኹ፣ ቤይል ዝከኣለ ይገብር ኣሎ፣ ነፍሲ ወከፍ ኣባል እዛ ጋንታ ድማ ዝከኣለ ይገብር ኣሎ። ስለዚ ሕቶኻ ፅቡቅ እኳ እተኾነ መልሲ ናይ ሕቶኻ ክወሃበካ ግና ብቑዕ ኣይኮንካን ክብል ዝመለሶ መልሲ ንብዙሓት ማዕከናት ዜና መዛረቢ ኮይኑውን ኣሎ። ኣብቲ ናይ ሓሙስ ምሸት ፀወታ ሞሪኖ ንገለ ተፃወቲ ኣውፅኡ ብካልኦት ብምትካእ ቁሩብ ምቅያርን ለውጥታትን ክገብር ፈቲኑ እኳ ተነበረ ነቲ ብልቃሕ ካብ ሪያል ማድሪድ ዘምፅኦ በይል ግና ኣመቱ ከይገበር እዩ ምስዩ። ኣብቲ ፀወታ ሃሪኬን ብሰንኪ መጉዳእቲ ዘይክሳተፍን ከሎ ግድን ሸቶታት ከመዝግብ ዘድልዮ ዝነበረ ሞሪኖ ግና ንበይል ኣብ መንበር ተቐየርቲ ኮፍ ከብሎ እዩ መሪፁ። በይል ናብ ቶተንሃም ካብ ዝመፅእ ንድሓር ዛጊት ኣብ ክልተ ናይ ፕሪምየር ሊግ ፀወታታት ጥራዩ ተሳቲፉ ዘሎም ኣብ ሊግ ኤሮጳ ድማ ኣብ 6 ተሳቲፉ ሓንቲ ሸቶ ጥራይ ኣቕፂሩ ይርከብ። ደያኑ ላሊጋ ተደናገፅቲ ማድሪድ እዮም ዝብል ወቐሳ ቀሪብሎም። ኮኸብ ተኸላኸላይ ባርሴሎና ጀራርድ ፒኬ ደያኑ ላሊጋ ምስታ ቐንዲ ተቐናቓኒት ክለቡ ዝኾነት ሪያል ማድሪድ ዝደናገፁ ምዃኖም ተዛሪቡ። ንሱ ነዚ ዝገለፀ ኣብቲ ብመንገዲ ዩቲዩብ ኣቢሉ ብዛዕባ ደያኑ ኣብ ዝተኻየደ ክትዕ ኮይኑ ኣብ እስጳኛ ካብ ዘለዉ ኣስታ 85 ሚእታዊ ደያኑን ሰበስልጣን ስፖርትን ደገፍቲ ሪያል ማድሪድ ምዃኖም ናይ ቅድም ዳኛ ዝነበረ ኤድዋርዶ ጎንዛለስ ድሕር ምሕባሩ ንዕኡ መልሰ ግብሪ ንምሃቢ ፒኬ ተዛሪቡ። ፒኬ ኣስዒቡ ብመሰረት ሓበሬታ ጎንዛለስ ዝበዝሑ ደያኑን ሰበስልጣን ስፖርትን ላሊጋ ደገፍቲ ክለብ ሪያል ማድሪድ እንተደኣ ኮይኖም ፀወታ ኣብ ዝመርሕሉ እዋን ነዚ ውልቃዊ ድሌቶም ንምትግባር ምስታ ክለብ ደናገፁን ኣድልዎ ይገብሩ ነይሮም ክኾኑ ግድን ምዃኑ ኣብሪሁ። እቲ ብሰንኪ ናይ ብርኪ መጉዳእቲ ንነዊሕ እዋን ካብ ፀወታ ርሕቁ ድሕሪ ምፅናሕ ሕጂ ናብ ምሕዋይ ገጹ መፂኡ ዘሎ ተኸላኻሊ ብወገነይ ንሞያ ዳንነት የኽብሮ የ፣ ደያኑ ድማ ብዝከኣሎም ሚዛናውያን ክኾኑ ይፅዕር እዮም ባህላየ ኣበከራ ኣብ እዋን ግና ፀጋዕናይታት ዝድግፍዋ ክለብ ክኾኑ ግድን እዩ ክብል ወሲኹ ሓሳባቱ ገሊጹ። ኣብዚ ተጀሚሩ ዘሎ ናይ ፀወታ ወቅቲ ባርሴሎና 12 ቅላዕ መቕፃዕትታት ክትቅበልን ከላ ሪያል ማድሪድ ድማ 3 ጥራይ ተዋሂቡ ኣሎ። ብዘይካዚ ነዘን ዓበይቲ ክለባት ላሊጋ ንነፍሲ ወከፈን 36 ብጫ ካርድ ክወሃበን ከሎ ሓደ ተፃወታይ ድማ ካብ ፀወታ ብቀይሕ ካርድ ተሰጉጉዎን ኣሎ። ኣብዚ ሓለፈ ዓመት ባርሴሎና ብጠቕላላ 83 ብጫ ካርድ 6 ቀይሕ ካርድን ክወሃባን ከሎ ሪያል ማድሪድ
ቁጥሪ ድማ 72 ብጫ ካርድን 4 ቀይሕ ካርድን ከም ዝነበረ ይሕብር። ኣብዚ ሓለፈ ጥቅምቲ ኣብ ዝተኻየደ ግጥም ኤል ክላሲኮ ኣሰልጣኒ ባርሳ ሮናልድ ኮማን ኣብቲ ባርሴሎና 3-1 ብማድሪድ ዝተሰዓረትሉ ግጥም ዳኛ ናይቲ ፀወታ ንማድሪድ ቅላዕ መቕፃዕቲ ብምሃቡ ቁጥዑ ገሊጹ ነይሩ እዩ። ኮማን ንቴሌቭዥን ባርሴሎና ኣብ ዝሃቦ ሓበሬታ ኩሉ ዝውሃብ ውሳነ ኣንጻርና እዩ። ኣብ 5 ግጥማት ንዓና ዝድግፍ ዝተዋህበ ውሳኔታት ኣይነበረን። ሕሉፍ ሓሊፍዎም ኣንጻር ሴቪያ እናገጸምና ሜሲ ንእሽቶ ብለል ፈጺሙ ክነሱ ብቀይሕ ካርድዮም ካብ ሜዳ ኣባሪሮሞ። ስለዚ ሎምሎም ዝውሃቡ ዘለዎ መቕፃዕትታት ዳርጋ ርትዓዋንዮም ክትብሎም ዘይከኣል እዮም ክብል ኣብ ልዕሊ ደያኑ ላሊጋ ዘለዎ ቅሬታ ገሊጹ። ማንቸስተር ሲቲ ንሃላንድ 100 ሚሊዮን ፓውንድ ቀሪባትሉ። ሎሚ ዓመት ፅዋእ ፕሪምየር ሊግ ናይ ምዕታር ርሒብ ዕድል ከም ዘለዋ ዝንገረላ ዘሎ እንግሊዛዊት ክለብ ማንቸስተር ሲቲ ነቲ ብሓያል ዓበይቲ ክለባት ኤውሮጳ ዝህደን ዘሎ ብሉፅ ተፃዋታይ ቦርሲያ ዶርትመን ኤርሊን ሃላንድ ዝመፅእ ክረምቲ ንምፍራም ተዳልያ ምህላዋ ተሓቢሩ። ብመሰረት መርበባት ሓበሬታ ስፖርት ዓዲ እንግሊዝ ዋላኳ ዶርትመን መልቀቂ ዋጋ ናይ ዝወድዕ 10 ዓመት ኖርዌጃዊ ኣጥቃዓይ 66 ሚሊዮን ፓውንድ ምዃኑ እንተሓበረት ማንቸስተር ሲቲ ግን 100 ሚሊዮን ፓውንድ ያቀሪባትሉ ዘላ። ሰሙናዊ 400,000 ፓውንድ መሃያ ክትገብረሉ ድሌት ከም ዘለዋ እውን ሓቢራ ትርከብ። እዚ ከዓ ነተን ከፍርምኦ ኣብ ሓያል ውድድር ተፀሚደን ዝርከባ ዓበይቲ ክለባት ኤውሮጳ 100-100ታዊት ገሊፋ ነቲ ተፃወታይ ናብ ሕቑፋ ክትእትዎ ቆሪፃ ተላዒላ ከም ዘላ ዘርኢ ምዃኑ ተዓዘብቲ የመልክቱ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ነቲ ኣብ መወዳእታ ናይ ዝዓመተ ስፖርት ዝውዕሉ ንዘብቅዕ ወዲ 32 ዓመት ኣርጀንቲናዊ ሰርጆ ኣጉሮ ዝትከኣሉ ተፃዋታይ ሃሶብ ክብል ድሕሪ ምፅናሕዩ ንሃላንድ ዓይኑ ኣውዲቑሉ ዘሎም። ዋላ እኳ እቲ ተፃዋታይ ምስ ዶርትመን ክሳብ 2024 ዘፅንሖ ውዕል እንተሃለዎ ፔፕ ጓርዲዮላ ግን በዚ ዘይተኣደነ መጠነ ገንዘብ ኣስዲዑ ኣብ ዝመፅእ ዘሎ ክረምቲዩ ናብ ሜዳ ኢትሓድ ከም ፀወጢኑ ዘሎም። ንሱ ክለቡ ሎም ዓመት ዘውዲ ፕሪምየር ሊግ እንተደኣ ደፊኣ ንሃላንድ 100-100 ንክዕወተሉ ክሕግዞ ምዃኑ እዩ ዝዛረብ ዘሎም። ከፈርሞ እንተኽኢሉ ከዓ ማንቸስተር ሲቲ ነተን ኣብ ፕሪምየር ሊግ ዝተሃላለኸኣ ዘለዋ ማንቸስተር ዩናይትድን ሊቨርፑልን ዝርከበን ዓበይቲ ክለባት እንግሊዝ ፀብለል ክትብለን ክሕግዛ ምዃኑ ተንተንቲ ስፖርት የመልክቱ። ሃላንድ ኣብ ዝተፋሪቑ ዘሎ ዓመተ ስፖርት ንጋንቱኡ ኣብ 21 ግጥማት 22 ሸቶታት ከመዝገበላ ክኢሉ ሎም ካብኡ እቲ 6 ሸቶታት ኣብ 4 ግጥማት ሻምፒዮንስ ሊግ ዘመዝገቦ እዩ። እዚ ማለት ድማ ኣብ ነፍሲ ወከፍ ፀወታ ሓንቲ ሸቶ የመዝግብ ነይሩ ማለት እዩ። በዚ ከዓ ከም ማንቸስተር ዩናይትድ፣ ቸልሲን ሊቨርፑልን ዝኣመሰለ ዓበይቲ ክለባት ንኸፈርሙኡ ዓይነን ካብ ዘውድቓሉ ሓያለ ኣዋርሓ ቁፂሩሎም። ከኒና ናይ በዓልቲ ቤቱ ብምሓጡ ንዓመት ዝተቐፅዐ ሓላው ልዳት ሓላው ልዳት ክለብ ኣያክስ ኣንድሬ ኦናና ንሕጋጋት ኩዕሶ እግሪ ብምጥሓስ ሓይሊ ዝህብ መድሃኒት ወሲዱ ብምርካቡ ንሓደ ዓመት ከይፃወት ብማሕበር ኩዕሶ እግሪ ኤውሮጳ ማለት ዩዌፋ ከም ዝተኣገደ ተሓቢሩ። እቲ ወዲ 24 ዓመት ካሜሮናዊ ሓላው ልዳት ዝሓለፈ 30 ጥቅምቲ ድሕሪ ዝተኻይደሉ መርመራ እዩ ፊሮሲማይድ ዝተባህለ ተፃወት ተፈፂሞም ክወስድዎ ዘይብሎም ኩልኩል ቀመማዊ ባእታ ከም ዝተጠቕመ ክረጋገፅ ክኢሉ። ዋላ እኳ ማሕበር ኩዕሶ እግሪ ኤውሮጳ ሎሚ ዓርቢ ቢን እንትሃበሉ ክለብ ኣያክስ ግን ሎሚ ኣብ ዘውፃኣቶ መግለፂ ኦናና ነቲ ሓይሊ ዝህብ ኩልኩል መድሃኒት ኮኖ ኢሉ ከም ዘይወሰዶ ብምጥቃስ እቲ ቢን ንክስረት ናብቲ ንጉዳያት ስፖርት ዝሰምዕ ኣህጉራዊ ቤት ፍርዲ ዕርቂ ይግባይ ክትሓተት ምዃና ኣፍሊጣላ። እታ ሆላንዳዊት ክለብ ኣብ መግለፂኣ ኣብ ሰዓታት ንግሆ 30 ጥቅምቲ ኦናና ተጸሊእዎ ስለ ዝነበረ ንኽሕሸ ኢሉ ከኒና ክውሕድ ደልዩ ነይሩ። ናብ ገዝኡ ምስተመልሰ ድማ ከይፈለጠ ነቲ ኣብ ዓራቱ ዝረኸቦ ኣቐዲሙ ንበዓል ቲ ቤቱ ተኣዚዙላ ዝነበረ ላሲማክስ ዝተባህለ መድሃኒት ብጌጋ ወሲድዎ። እቲ ሓቂ እዚ እዩ ናይ በዓልቲ ቤቱ ከኒና ብጌጋ ብምውሓጢ እዩ ን12 ኣዋርሕ ከየፃወት ተቐፂዑ ዘሎ ብምባል ወሲኽ ሓቢራ። ኦናና ሓደ ካብቶም ኣብ ኩዕሶ እግሪ ኤውሮጳ ዝፃወቱ ዝበለፁ ሓለው ትውልዳት ኮይኑ ኣብ ጋንቱ እውን ቀዳማይ ሓላው ልዳት እዩ። ሓፀርቲ ዜናታት ኣብዚ ቀዳመ ሰንበት ክካየዱ ተሰሪዖም ካብ ዘለዎ ግጥማት ፕሪምየር ሊግ እቲ ኣብ መንጎ መራሕቲ ፕሪምየር ሊግ ዘለዋ ማንቸስተር ሲቲን ሊቨርፑልን ዝካየድ ግጥም ዝለዓለ ግምት ተዋሂብዎሎም። ማንቸስተር ሲቲ ድሕሪ እቲ ኣብ ሶምን እዚ ኣብ ልዕሊ በርንለይ ዘመዝገቡ ተዓወት ነጥባ ናብ 47 ብምድያብ ንመሪሕነታ ኣደልዲላቶ ትርከብ። ሊቨርፑል ድማ ኣብቲ ናይ ሰንበት ፀወታ 3 ነጥቢ ሓፊሳ ብምውፃእ ነቲ ምስ ማንቸስተር ሲቲ ዘለዋ ጋግ ናብ 4 ነጥቢ ከተፅብቦ ተዳልያላ። ካብ 2003 ንድሓር ኣብ ሜዳኣ ብማ
ማንቸስተር ሲቲ ተሳዕራ ስለዘይ ትፈልጥ ኣብ ዝናይ ሰንበት ክትእሙ ነዚ ክብሪ ዝክትዕቅቦ ምዃናውን ትገልጻላ እዚ ይኹን እምበር እቲ ቀንዲ ኣጥቃዕታ ጋንታ ዝኾነ ሳድዮ ማነ ኣብቲ ወሳኒ ግጥም ናይ ምስላፍ ተኽእልዎ ኣጠራጣሪ ብምህላው ሊቨርፑል ከይትግዳዕ ደገፍታ ኣሸቂልዎም ኣሎ ሳድዮ ማነ ኣብቲ ግጥም ዘይስለፍ ሊቨርፑል ከቢድ ጸገም ክጎንፋ ምዃኑ የርገን ክለቡ ንስክፍቱ ገሊጹሎ ናይ ቅድም ገዲም ተኸላኸላይ ማንቸስተር ዩናይትድ ፓትሪስ ኤቭራ ኣነን ሪያን ጊግስን ኣብ መጻኢ ዓበይቲ ኣሰልጠንቲ ከም እንኸውን ሰር ኣሌክስ ፈርጉሰን ነጊርኒ ክብል ተዛሪቡ እቲ ምስ ማንቸስተር ዩናይትድ ኮይኑ 5 ግዜ ጽዋዕ ፕሪምየር ሊግ 4 ግዜ ሊግ ካብ 4 ግዜ ጽዋዕ ኮሚኒቲ ሺልድን ሓንሳብ ድማ ጽዋዕ ሻምፒዮንስ ሊግን ዝሰፍሰፈ ተኸላኸላይ ኣብ ትዊተር ኣብ ዝሃቦ ሓበሬታ ከምዝፍለጥ ፈርጉሰን ቅድሚ ንማንቸስተር ዩናይትድ ገዲፉ ጥሮታ ምውፁ ካብ ተጻወተይ ክልተ ናይ መጻኢ ዓበይቲ ኣሰልጠንቲ ክኾን እዮም ኢሉ ነይሮም ሎም ቅነ ከምዝሓበረኒ እንተኮይኑ ድማ እቶም ዓበይቲ ኣሰልጠንቲ ዝኾኑ ኣነን ሪያን ጊግስን ኢና ክብል ወሲኹ ሓቢሩ ኣብ ዝቐረባ እዋን ካብ ማንቸስተር ዩናይትድ ናብ ዌስትሃም ብልቓሕ ዝተሰጋገረ ጂዘ ሊንጋርድ ጋንቲኡ ብረውዕ ምሸት ንኣስቶን ቪላ 3-1 ኣብ ዝረታዓትሉ ግጥም ዘንጸባረቆ ብቕዓት ንተጻወቲ ማንቸስተር ዩናይትድ ከም ዘደነቖም ተሓቢሩ እቲ ወዲ 28 ዓመት ኣከፋፋሊ ምስ ተሓዳስ ክለቡ ኮይኑ ኣብ ዘካየዶ ብኹር ግጥም 2 ሸቶታት ከመዝግብ ብምኽኣሉን ናይቲ ግጥም ዝበለፀ ተጻወታይ ኮይኑ ብምምሳዩን ብሩኖ ፈርናንደዝን ማርከስ ራሽፎርድን ዝርከብዎም ሓይለ ተጻወቲ ማንቸስተር ዩናይትድ ኣፎም ከፊቶም ከድንቕዎ ተሰሚዖም ገለ ደገፍቲ ማንቸስተር ዩናይትድ ግን ቅንእ ግዲ ኮይኑ ኣይተሓጐሱሉን ከምዚ ዝበለ ብቕዓት እንተ ነይሩካ ድኣ ምስ ማንቸስተር ዩናይትድ ሓንጊድካ ነርካ ማለት ድዩ ክብሉ ርእቶኦም ዝሃብሉ ደገፍቲ እውን ኣለዉ ሊንጋርድ ክሳዕ ዝመጽእ ክረምቲ ምስ ዌስትሃም ክጻወት ክታሞም ቢሩ ዘሎ ብድሕሪኡ ግን ናብ ማንቸስተር ዩናይትድ ክምለስ እቲ ማዕጾ ክፉት ምዃኑ እዩ ኣሰልጣኒ ሶልሻየር ዝሕብር ምስ ናይ ትሕቲ 23 ዓመት ዝጻወቱ ስፍዋ ከፋፋሊ ማንቸስተር ዩናይትድ ሾላ ሾርታየር ማርከስ ራሽፎርድ ንዝሃቦ ምኽሪ ብምስማዕ ነቲ ካብ ክለባት ባርሴሎና ጁቬንቱስ ባየር ሙኒክን ፒኤችጂን ዝቕርበሉ ዘሎ ጠለብ ከም ዝነጸጎ ሓቢሩ እቲ ወዲ 17 ዓመት መንእሰይ ብዛዕባ መጻኢኡ ኣመልኪቱ ምስ ኣጥቃዓይታ ጋንታ ማርከስ ራሽፎርድ ድሕሪ ምምኻሩ ምስ ማንቸስተር ዩናይትድ ክቕጽል ወሲኑ ከም ዘለውን ወሲኹ ሓቢሩ ብብቕዓት ዝተመሰጠ ሶልሻየር እውን ምስቲ ዓባይ ጋንታ ልምምድ ከግብሮ ጀሚሩሎ ብዘይካዚ ኣብታ ጋንታ ንንውሕ ዝ በለ ዓመታት ዘጽንሑ ውዕል ኣዳሊሉ ምህላው እውን ክፍለጥ ተኻኢሉሎ ሊቨርፑል ቀዳማይ እግሪ ግጥም ሻምፒዮንስ ሊግ ኤውሮጳ ንምክያድ ናብ ጀርመን ከይተኣቱ ከም ዝተኸልከለት ይሕበር ኣሎ እታ እንግሊዛዊት ክለብ ዝመጽእ 16 ልካቲት እያ ምስ ክለብ ኣርቢላይ ብዚ ክትገጥም መደብ ተታሒዝላ ዘሎ እንተኾነ መንግስቲ ጀርመን እንግሊዛውያን ግያሾ ክሳዕ ዝመጽእ 17 ልካቲት ናብታ ሃገር ከይኣትዉ ኣጊዱ ብምህላው ሊቨርፑል እንታይ ከም እትገብር ገና ኣይፈለጠትን ኣላ እንተኾነ ነቲ ወፂኡ ዘሎ ናይ ጸወታ መደብ ብምቕያር እቲ ቀዳማይ እግሪ ጸወታ ኣብ ሜዳ ሊቨርፑል እቲ ካልእ እግሪ ጸወታ ድማ ኣብ ሜዳ ኣርቢላይ ብዚ ክካየድ ተኽእሎ ከም ዘሎ ይሕበር ኣሎ ብዘይካዚ እቲ ግጥም ኣብ ሳልሰይቲ ሃገር እውን ክካየድ ተኽእሎ ከም ዘሎ ይግለጽ እዩ ማሕበር ኩዕሶ እግሪ ኤውሮጳ ነቲ ጉዳይ ኣመልኪቱ ምስ መንግስቲ ጀርመን ይዘራረብ እኳ እንተሃለወ መንግስቲ ጀርመን ግን ብፍሉይ ምኽንያት ነቲ ኣጽኒዕዎ ዘሎ እገዳ ክጥሕሶ ከም ዘይደልዩ ዝግለጽ ዘሎ ወዲ 25 ዓመት ኣከፋፋሊ ኣስቶን ቪላ ጃክ ግሪሊሽ ንስነ ስርዓት ቀብሪ ናይታ ብ30 ጥሪ 2021 ብሓደጋ ዝሞተት ደጋፊት ኣስቶን ቪላ ዝነበረት መንእሰይ ሚያ ክሬን ዝውዕል 2000 ፓውንድ ናይ ገንዘብ ሓገዝ ከም ዝገበረ ተሓቢሩ ግሪሊሽ ነዚ ገንዘብ ከበርክት ዝኽኣለ ንሳ ደጋፊት ክለብ ኣስቶን ቪላ ምንባራን ብዓብኡ ድማ ደጋፊቱ ከም ዝነበረ ስለዝሓበርዎ ምዃኑ ተገሊጹ ንሱ ኣብ ዝሃቦ ሓበሬታ ሚያ ብከምዚ ኣገባብ ብሞት ምፍላያ ናይ ብሓቂ ዘሕዝን እዩ ንስድራ ቤታ ንማ ሓዙታን ድማ ጽንዓት ይሃብኩም እብል ኣብ ስነ ስርዓት ቀብራ ዝውዕል 2000 ፓውንድ ክወፍ ዝተገደድኩ ድማ ናተይ ደጋፊት ምንባራ ስለዝሓበሩኒ መግለጺ ናይቲ ኣባይ ዝነብራ ክብሪ ብምባልየ ክብል ተዛሪቡ ብመሰረት ሓበሬታ ቢቢሲ ስፖርት እታ ጓል 18 ዓመት እንግሊዛዊት መንእሰይ መኪና ኣመሪሓ ንገዛኣ እናኸደትን ከላ ምስ ገረብ ተጋጫ ብኣዝዩ ከቢድ ሓደጋ ህይወታ ከም ዝሓለፈት ተፈሊጡሎ ብተወሳኺ ሓውሚያ ኣብ ዝሃቦ ሓበሬታ ድማ ብመንገዲ ማሕበራዊ መራኸቢታት ገይሩ ንስነ ስርዓት ቀብሪ ሓብቲ ዝውዕል ኣስታት 19,000 ፓውንድ ገንዘብ ከም ዘዋህለለ ብምጥቃስ ካብ ተጻወታይ ግሪሊሽ ናይ ጽንዓት ይሃብኩም መልእኽቲ ከም ዝተጻሕፈሉ ሓቢሩሎ
ናይ ቀደም ተኻላኻሊ ሪያል ማድሪድ ዝነበረ ፔፕ ወድጋንቱ እና ኑ ተሃሪሙ ወዲቁ ሃለዋቱ ድሕር ምጥፉ ክነብዕ ከም ዝተራእየ ተገሊጹ ወዲ 26 ዓመትና ኑ ኣንጻር ክለብ በለንሰስ እና ተጻወተ እንከሎ ምስ ሓላውዳት ናይታ ክለብ ስታንስቲል ኣፍ ተጋጩ ብዝገጠሙ ከቢድ መሃረምቲ እዩ ሃለዋቱ ኣጥፊኡ ተፀዒሩ ካብ ሜዳ ምስ ወፀ ብቐጥታ ንሆስፒታል ተወሲዱ ኣብዚ ግዜ እዚ ተኸላኻላይ ፖርቶ ዘሎ ፔፕ ድማ ኩነታት ናይቲ ምስ ሓላውዳት ክሪስቲክስ ተጋጨው ወድጋንቱ ምስ ተዓዘበ ንእለት እዩ ማሊኡ ናብ ገጹ መሊሱ ብድንጋፀ ክነብዕ ዝተራእየም ናኑ ሆስፒታል ከይዱ ኩነታት ጥዕንኡ ከም እተመሓየሸ ምስ ሰምዐ ድማ መጠና ውሩፍታ ከም ዝተሰምዖ ፔፕ ገሊጹ ኣሎ ኩሉ ዓይነት ስፖርት ዕላምኡ ምሕዝነት እኳ እንተኾነ ኣብዚ ግዜ እዚ ግን ብፍላይ ተፃወቲ ኩዕሶ እግሪ ኣብ ነንሕድሕዶም ብዘርእይዎ ዘለዉ ጭካነ ዝመልኦ ኣፀዋውታን ሓድሕዳዊ ምትህልላኽን ክተሃሳሰዩ ምርኣይ ልሙድ ኮይኑሎ ኣብዚ እንትርፎ ክትዕወት ምድላይ ካልእ ርህራህ ተፃወቲ ዘይረኣየሉ ዘሎ እዋን ኣብ ወዲ ጋንቱኡ ንዝወረደ ምጥፋእ ሃለዋት ኣደንጊፅዎ ንዝበኸየ ፔፕ ድሓን እቶ ዘብል እኳ እንተኾነ ከመርእስተ ዜና ተወሲዱ ምግውሐ ግና ፍትሓዊ ፀወታ ማለት ፌር ፕለይ ማዕረ ክንደይ መስመሩ ስሒት ምህላው ዘርኢ ኣርሰናል ዝሓለፈ ሰሉስ ምስ ወልቭስ ኣብ ዝገጠመቱ ልምሸት ንብራዚላዊ ተኸላኻላይ ዴቪድ ሉዊስ ተዋህበት ቀይሕ ካርድ ክስረ ዘቕረበቶ ጥርዓን ተቐባልነት ከም ዘይረኸበ ተሓቢሩ ኣሰልጣኒ ኣርሰናል ሚኬል ኣርቴታ እቲ ብጋንቱኡ ናብ ማሕበር ኩዕሶ እግሪ እንግሊዝ ዝቐረበ ናይ ይግባይ ጥርዓን ክዕወት እሞ ዴቪድ ሉዊስ ኣብቲ ዝመፅእ ቀዳም ኣንጻር ኣስቶን ቪላ ዝህሉ ግጥም ክስለፈልዩ ተጸብዩ ነይሩ እንተኾነ ማሕበር ኩዕሶ እግሪ እንግሊዝ እታ ብማእከላይ ዳኛ ናይቲ ዕለት ክሬግ ፓውሰን ዝተዋህበት ካርድ ቅንዕቲ ምንባራ ብምግላጽ ነቲ ይግባይ ነፅ ይግበሎም ሉዊዝ ኣብ ፍርቂ ናይቲ ግጥም ንተፃዋታይ ወልቭስ ዊልያም ጆሳ ባይታ ድሕር ምስጥሕዩ እታ ቀይሕ ካርድ ተመዚዛትሉ ንሱ ምስ ኣርሰናል ካብ ዝፅምበር 18 ኣዋርሒ ጥራይ እኳ ገይሩ እንተሃለወ ሰለስተ ግዜ ብቀይሕ ካርድ ካብ ሜዳ ብምብራሩ ግን ንኣርሰናል ኣግዲዕዋዩ ደገፍቲ ኣርሰናል ከ እንታይ ምብልኩም እምበኣር ከስፍትዋት ተኸታተልትና ንሎሚ ዘዳለናዮ ትሕዝቶ ዜናታት ስፖርት ኣብ ዝተፈጺሙሎ ስለ ናይ ኩሉ ግዜ ተሳትፎኹም ምክትታልኩምን ምትብባዕኩምን ኣዚናና ነመስግን ሰሰናዩ